سامي بسرح أمسي ما أصلا كان شلو أنداك فتخلو بين متسيوم زيتا بحالو أسلا أقابز بدحر يحيزم نام مريت بمزرقح بأقرم أيتبال بإيدوم رقيس رقاقيس كبل تسانيهو دمس مس أطفأ قادي فمهم كأبتخاب تسوروم أبتس ألا مرادة أزيبلو باتان دقز وصانقز سكايت ملسة بفنشو أيتبال بأفو دم أنداوتسا أفدقد آنقص بجاك إيدن أبسالو نمبر زترفو دق غزو مما دق أسيم هزم موبايل يتاو ونبروم نساقنا تلفزيون كترقز أنيحا نتعمن دق استنتت لسعات مستر آيت كبابي فرق لي تتبلس لسنبرات انتاي دقا كير أخو آتيو دق إسو مالديو ان دابلت تسيقا ناما دق أسيق فلي مسكادة تايتسانحان كسا حجي آياتهم مالديو أبعد أبيلو مس نفسا تزارب زلا أتصنحتنون ناتا سامي زغز على حداش موبايل الإلا مس دولت له كم تسوى أنت تسوى أتقاقنا ما سير خبتن بمبال مليساون دقمت له هجون زق بلالن كي تردعا كتجنق له مس أستب حالت ورا أنت كيني نزم أو دات تجنق لهم بسانكم رأيكم كن كبري بزيد اللي تأموخ بلد اتخوناتات أسقحيها قديم ملسا دما سامي قرب كابنا يسب فترات فلي زبل نقر سلازلو مستوم جاكانا تودات كتسنبريولين كاب سرحتات تفديسو كال داخيمو كايبلا كاقواتر اللي تخخ اندابلا كتسالو فتسئيما نتاب تخون نقو زتسال نقر كحسي باللين مسنب سابقا ترادئا أهبت السالون يامان تساقام نينو جاكت بلتسانيها مليسا ساعتنا من مستعزبات فرقلت ساقيرا آسر تداي كمان أحلفت أهك ألو سلازي حبا دولت ملس مسعانت بزي البام أسو كان شلو كفيتا وطس كتبل زي سنبر نقر سلازر آيات كي تردعوي ولتمو ما أسو قم أبيلا نوشتي آتوات يقداس كم بحادش كفيتا بستخ علامة أنقص أختري مسفتنات اتخامان زحالي الله سامي مقان مسفلتات صلاة أودات نقلتو بنينو سامحوي أن دابلت مسنا برباش استحاوسو سمئت حاف كتبلو فتنات يقداس لس خبدام أن داقويت نوشتي آتياه نابتم أودات بمخاد مسنا قرتهم مموائلهم سو دحر مبال قال يوم تراح قروم قال يوم دما يمان تساقاب قلاوتهم قويا ندقم بس ترعاونا قربت تعمس لسنبدو بقصبة سافسفو نغزا أبت سالون آدك إسوم ببرحان تأجبهم ملا أكالاتو مستعزبو زترفو يبلون أنت كم زرخوا مش نساتون وانا أتقداي كمان أفلت يبلون إيدن زمت سلازم سلا كتوك جمرت أتن أبايلون مس حازواغنا كيف توتسقبلت كامتي زراغ وكموت مستقبو أملاخ على خاص لزولغنا يستنفس نبرم كنسخنون نتدم زبلت سراريكم نفاس كراكب مس أشرفلو دهيروس تبرابرم جنا كرتمتم سلزبلو كن قاسا أس انتخن زبلنك أنزا دمس جدن كاسم علوم نهز مسرع دقزو قسيلو نام دقسي وسيدوم كدانو قايروم اب ارات ادقسوم انت يرخيوكا كمبال ناي حنگدنگنا بين ملحاسو كزارب اي گرم گيرم اندم گدي جف اموم نساتو مسمصو ايدن نام دقسي بمعتاو بدنگا صنفس اندات عزبت از عدي اي مبالتي اندو كبل قدمنا اي حج خانفتاي كم يز گداي اندابلت ناتي زمصاتو منبر ابتعارات غيراكوف دهر مبال عينو كتأزب جمرت كاي تردعون باتا زلاتا بكوفا كابت خفلي كاي وصات ابود حدرت نصب حيتو مسناي قانزو كازارب بقيوم تاكيبوم كمزو قطو مسحبروم سرقتي كايبلو سانتيم تكون سلازي وسدلو قال ز ايموي استو اسوم سوات انت لو حاسس قبل مستو كسوم كساب زردو مسكلو تخابير سلاز خيد كمزي قبل اي كالن كلاتهم تواترو
ህልፊ ግና ኤደን ጽላኣት ኣወዳት ኣብ ሳሚ በፂሑ ዝሰርሕ ምስልን ኣብ ነፍሲ ወከፍ ንሱ ዝቕንዞ ትቕንዞ ነበረት። ኤስትሮም ተልእኮ ብዓወት ስለ ዝዛዘመ መልእቲ ለይቲ ክሰቲ ሓዲሩ ምስታይ እንተበለ ድማ ሓደ ኤደን ገጽ ናይ ዝከልአቶ ናይ ሕርቃንን እቲ ካልእ ድማ ሕና ሕርቃኑ ኣብ ሳሚ ስለ ዘውፅኦም መቕታል ከይትቀትሎ ክሳብ ሓላዋቱ ዘጥፍእ ጥራሕ ተሰሓልዎ ዝብል ትእዛዝ ጥራሕ ኣመሓላሊፉ እንተ ሜትዩ ንሱ ኣይሰማዕ ሓዝን እንተሎ ግና ብደው ቃንዛ ስለ ዝተእሞ ስቃይ ጽቡቅ ገይሩ ክርድኦ ዝብል ኣተሓሳባ ስለ ዘንቀለዩ ክነበር ዝገደፎም ቀንኢ ዝተፈላለየ ነገር ሂዙ ይመጽእ። ክልተ ዓይነት ቀንኢ ድማ ኣሎ፣ ሕማቕን ጽቡቕ። ሕማቕ ቀንኢ መለሳ ዘይብሉ ክፉእ ነገር ሂዙ ደበኽ ይብል፣ ጽቡቕ ድማ ጽቡቕ እዩ። ቅዱስ ቀንኢ ድማ ይበሃል። ሓደ ሰብ ሃብቲሙ ኣነ ናቱ ደረጃ ክበጽሕ ኣለኒ ኢልካ ለይትን መዓልትን ጽዒርካ ምስ ተሓልፎ ወይ ምስ ትበጽሖም ኣገና ዘብል ቅዱስ ቀንኢ። በንጻሩ ግና ንስኻ ምድሪ ንሱ ሰማይ ምስ ዝኸውን ሕማቕ ቀንኢ ምስ ዝኣስለካ ብኸመይ ከውድቑ ኣለኒ ኢልካ ካይደቀስካ ተሓድር። ሽዑ ዝገበርካ ጌርካ እንተ ፈታዊ ድኻ ተመሲልካ እንተስ ብካልእ ከተውድቆ መዓርኻ ክስራዕ ትፅዕር። ልምሉም እንተ ጸንሕዩ እቲ ሰብ ድማ ተእወተሉ ተታሓይስኩም ትርመሱ። ክጭለጥ ሓዲሩን ምስ ተበራበረ ነፍሱ ዝረኸባ ኣብ ጥቓ ጓልዩ ብኸመይ ሂዝዋናኡ መጺኡ እንዶ ይብሉን። ምስ ኤደን እምበር ምስ ካልእ ጓል ኣይድቅስን ኢሉ ወሲኑ ስለ ዝነበረ ጥምት ኣቢልዋ ኣብ ኣነ ዝበለ ድቃስ ከም ዘላ ምስ ኣስተባሓለ ጓልታ ጉማማ እንዳበለ ብእግሩ ደፊኡ ካብ ተኣራጻ ዝደፋ ከምታ ዝተፈጠረታ ስለ ዝነበረት ዝሓሊ ተቐቢሉ ስለ ዘበራበራ ምስክነይቲ ጓል ተንከራርያ ዝጸደፈ ስለ ዝመሰለ መሊሳ ክዲ ክትብል ግና ካብ ጅብኦ ክንደይ ምዃኑ ከይፈለጠ ኣማይተ ኣውፅኡ ኣብ ገጻ እንዳደርበ ሰላሒላ ክትወፅእ ሓበራ። ገንዘባ ጥራኒፋ ምስ ፍጥነት ድምፂ ተቐዳዲማ ኣጠማመቱን ህድኡን ስለ ዘፍራሓ ክዳና ከም ዝመጽኣላ ተኸዲና ሰላሒላ ወፀት። ንሳ ምስ ከድኣሕ እንዳበለ ብተዓሳ ጣዕ ክብል ደልየ ምስ ኤደን ፍቕሪ ካብ ዝሕዞ ምስ ዝኾነት ጓል ከይደቀስ ምስ ነፍሱ ቃልኣት እዩ። እዛ ጓል ክትጽልነ እንዳበለ ብዙሕ ከሰላሰል ድሕሪ ምጽናሕ ሓደ ሓሳብ ኣብ ሓንጎሉ ስለ ዝመጽእ ሕጉስ በለ። ግን ዝኾነውን ብኸመይ ጨዊ ከም ዝወስዳ ሓሳቡ ምግምዳሕ ቀጸለ። ማሓረንቱ ሳሚ ንኤደን ሳሚ ግርም መቀራረብ መክኒታ ኮይኑ ሳሚ ኢዱ ሰዲዱ ክበልዕ ስለ ዘይክእል ንስኣ ተኸልሶ ጸጉሩ ተሓጽቦ ጭሕሙ ተሰደሉ ነፍሱ ምሕጻብ ጥራሕ ተሪፍዋ ንሰብ ዘይኮነ ንነፍሲ ዝሕግዝ ክትልባ ሓቂ ሓኻ ሕጂ ዘፈርከ ግርም ይምለሰካሉ በለት ነቲ ብመረቕ ናይ ስጋ በጊዕ ዝተፈትፈተ እንጀራ ብማንካ ክትኸልሶ ኢዳ እንዳሰደደት ዘረብኡ ስለ ዝተዘክሮ ፈሽኽ በለ። يأخلني إدو بمحرمتي زي ما تكس بماغوي كتقتلني نعدا أسامي قلتف كبا كتسجن نعها خلص كمي دي زيرو بروزالله مسبلتو اندا سحاقات بلي نمود دعتا اندا بلا عفو مسكافة دحان نزمو كلس شكرينا اندا بلا تاكلستم قولو تأمتامو انتا خمسخون كل انتن عادن قدسو الزي أبحكو عدي أكوينا كتحنك نيرو أنبر سدت انتا أفلتا من ساعة انتا خون نشومي تزارب زلان بر هلنا يكون منفسا مسعيلن انت مكون زي فلتكو كي نمبر قال ازي كبير نجر كم زقاتما ابقص اجر مين ببالو مساي كلن دحر اسرون غزا كلن تنعا ازي فلالو جناسي انت يكون رخيوا ولا تحرق دعنبر حتى ينبال سمنن لا ادو ماشيم كم زي لخلخو اي نجر كان مستبلني ابرسك انزاكتون نخي أبي حوت قال نجار وريد كله تنقرن دو مسك عالكي سبلا كمسك تقول كم زادي سنحات نقلة وجس أتلاويتهم بربر مسألة كي ترد أكيد كحنق يوم مسأ تعرف استفاد سيمو كل على دلنا نازم إسرائيل الأنسم بدا سمع أسامي
ካብዚ ገዛ ክወፅእ ትደሊ ዲኻ ምሽ ከይተሓተኒ ኢለ ደጋጊመ ኣጠንቂቐካ ኪድ ባዕልኻ ትፈልጥ ከም ድሌትካ ጌርካ ብላዕ ብምባል ኣብ ናይ ሳሎን ጣውላ ነቲ መግሶ ኣቢላ ድሕሪ ምቕማጥ ጸርጸር እንዳበለት ንደገ ወፀት ኢለ እንዴ ኣዝዩ ከቢድ ነገር እዩ ብምንታይ ብልሓት ክወፃፃእ ይከል እንዳበለ ከሎ ቴሌፎና ድምፂ ገበረት የግዳስ ብርክቲ ሰበይቲ ዝብል ዝተጻሕፎ ተድውል ከም ዘላ እንተፈለጠ እኳ ቤይኑ ደቀበላ ዋና ቴሌፎን ኤደን ድማ ንደገ ወፅያ እንዳርኣየ ሰምዓ ወዲኣታ ኣፅወት ኣይፀናሕትን መሊሳ ደውላ ስምዐት ተማዊታ ከልእላ ክብል ግና ኤደን ንገዝኣ ስለዝተመለሰት ናብ ሞባይል ምስ ኣበለት ብርክቲ ሰበይቲ ዝብል ምስር ኣይት ብስምባዳን ሸበድበድን ናብ መደቀስ ክፍሊ ሂዛ ተሓደመት መንደዓላ ብርክቲ ሰበይቲ ሓዳሽ ቁፅሪ ካብ ተውፅእ ንዝኾነ ሰብ ኣይተራኸበትን እንዳበለ ምርማሩ ቀፀለ ኤደን ምስቲ ኣብ ፀገማ ዝውዓለት ሰበይቲ ዳሓይ ታሓታ ቴሌፎና ምስ ኣፀበት ዝሓብአቶ ሚስጥር ምስክላ ካብ ምምላቕ ብምድሓኑ ብጣዕሚ እንዳሓጎሳ ኣብቲ ዓራት ብድሕሪኣ ዘርግሒላ እግራና መርገፅ ሕቋኣ ድማ ኣብ ዓራት ዘፈለት ሳሚ ከመራመረ ድሕሪ ምፅናሕ ጉዳይ ናይዛ ብርክቲ ሰበይቲ ከፃሪ ኣለኒ ናብ ሓደ መደምደምታ ከብፅሓኒ ይኽእል እዩ ኣብ ዝብል ውሳነ በፅሐም ኣትኤዱ ንኣባ ዘጫሕመይ ከም ገለ ግበርዮ ክሳብ ሕጂ ኮሪኸ ድኸ ዘለኺ ምስ በላ ነቶም ኣወዳትኩም በሎ ኣይትዛረብ ምሽ ኢለካ ካብ ክሳብ ለዓል ሕጂ ስኮር ናፍናፍ ትብል ዘላ ካብ ሰብ ምፅባይ ክሓስብ ድሓንበል ምእጉርተወ መንከሰ እንተተሓሪረ ግና ንስኻ ተህተቲ ተፀጊሙ እንትኮነ ክገብረ ከምዚ ጭክነሉ ስለ ዝፈልጥ ብድድ በለ ስቂላ ክትእዘወ ድሕሪ ምፅናሕ ገልጠምጠም ምስ ኣብዝሐ ግና ኪድረሓቅ ብምባል ዘድሊ ነገር ቀራሪባ ከተቃለሉ ጀመረት ነቶም ኣወዳት እስከ ዘይተሓቶም ምስ በለቶ ዘልመደ ኢደ ኣይክልኣከኢለ ምሽዶ ኣነ ኮ ይጥርጥር ኣለኹ ኩሉ እንትና ሓክርእዮ ከለኹ ዝፈተኻኒ ካትምስል ምስ በለቶ በስምባደ ካብኣ ክሓድም ክብል ጨንዲሖ ስለ ዝሓደጎ ኣብ ምእግርቱ ደም ተርኣየ እዊ ሰምሓወይ ደም እንዲኻ ደኣ ወፂኻ ወረ እንታይ ማዕረኽ እንደዚ ሰንቢድካ ናይ ባሕቂ ትፈትዎ ንድኻ መን ኣነስ ንኣኺ ክፈቱ በለ ብተብተብ ንዓይ እምበር ነዚ መላፀ ኣይብለካ መቼም ንስኻ ገና ፓምፐር ዘይቀየርክ ህፃን ቆልዓ ኢኺ ከመይ ኢለ ንኣኺ ክፈቱ ተሓስቢ ሕጅስካ ፓምፐር ዘይቀየርክ ክትብል ግና ሓቂ ትፈትውኒኻ ሓቂ ምስ በለቶ ፍርቂ ገና ከይተወድአ ተስኡ ገዲፍዋ ከደ ፍሉጥ እዩ ይፈትውኒ ማለት እኮ ኣነ እውን ይፈትዩ ግና ፍትወቴ ንውሽጢ ክቐብሮ ኣለኒ ኣነ ንሳሚ ከበቅዕ ዘይክእል ሰብ እዩ ሓንሳብ ኣመራስሒውን እዩ ንሱ ንፁሕ ገርሒ ሰብ እዩ ነከምዚኦም ዓይነት ሰባት ከዓ ፅሩይ ነገር ሒዝካ ክትፅግዖም ኣለካ ኣፉ ኣይፈትወክን እንተበለ ኩልንቱ ነገር ግና ናይ ፍትወት እዩ ንዓይዶ እዚ ክጠፍዓኒ ኮይኑ ኣታሳሚ ሸዓንዲ ሓደጋይኻ ክኸይዶ ክተርፍ ክብለካ ከለኹ ንምንታይ ኣይትኽእል ኢልካ ጨቢጥካ ዘይትሕዘኒ እንዳበለት ከይትረድኣ ኣኣው ምስ በለት ኤዱ እንታይ ደኣ በይንከ ትዛረቢ ናይ ደሓን ምስ በላ ወዲ ገዝኣ ይምልከተካ እንዳበለት ገዲፋቶ ከደት ብጀካ ንሳሚ ነቶም ካልኦት ከምቲ ዝድለ ገጽ ኣይትሕሙምንያ ዝገበራ ዘይብልክ ንሶም እኳ ደኣ በንጻር ኦፍ እንዳበልዋ ድሕሪ ትፍጻመ ፍሽክታ ከማን ብቕዓትሎም እያ ግረምባ ኣፈላላይ ሕጅስ እምበር ኣብዚ ሓጦ እንዳበለ ንሱን ንደገ ገጹ ወፀም ኤስሮም ነቲ ዝሓሰቦ ነገር ክገብር ፈጺሙ ከይደቀሰ ቀኒዩ ኩሉ ምድላዋት ምስ ኣጻሕፈ ኣወዳት ናይታ ገዛ ኩሎም ከም ዝወፁ ምስ ኣረጋገፀ ሓንቲ ጓል ናብ መኣጾ ገጹ ለዓኸ መንደዓሉ እንዳበለት መኣጾ ምስ ከፈተት ኤደን ሳሚ ኣብቲ ኣንጎሎ ወዲቑ ፀውዕ ሌሉኒ ምስ በለታ ሳሚ ዝብል ሽም ምስ ሰምዐት ነፋስ ክወስደ ኢልዋ ወፂኡ ስለ ዝነበረ ብዘይልባ ክትጎይ ቤን መፂኦም ዘይተባሃሎ ኣወዳት ሰብሲቦም ናብታ ተዳልያ ዝነበረት እሽክቲ መኪና እትዮም ብልዑል ፍጥነት ሕልም በሉ